ሰላም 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 ኩልኹም ተኸታተልቲ መደብ ትግርኛ ከመይ ትኾኑ ኣለኹም? ማርታ ኤርሜሲ ፅቡቅ ክትህሉ ተስፋ ይገብር። ሎም መዓልቲ ባረይ ሃንደበተይ መፅኢ ዘለኹ ክላይት ክገብር ኣይሓሰብኩ ነረ፣ ግን ትማሊ እዚ ኣብዚ ሕጂ እዋን ሰብ ብሓንሳእ ኮንካ ብሓባር ኮፍ ክትብል ክትበልዕ ክትሰቲ ኣይትኽእልን ኢኻ። ነዚ ዕድል እዚ ድማ ክንጥቀመሉ ኢልና ናህና ቤተሰብ ናተይ ቤተሰብ ማለት እዩ ኣብ ዝተፈላለየ ሃገራት ወይ ከተማታት እዮም ዝቕመጡ፣ ብሓንሳእ ሓቢርና ብዙም ተራኺብና ድራር ናይ ድራር ዕድመ ወይ ከዓ ግዜ ነይሩና ማለት እዩ። ትማለ ምሸት ሕጂ ብዙሕ ንዕልል ነርና፣ ብዙሕ ሓሳባት እውን ተቀያየርና። ካብቲ ንዛረቡ ዝነበርና ነገር ሓደ ነገር ኢንስፓየር ገይሩኒ እ ነቲ ኢንስፓየር ዝኾን ኩሉ ድማ ዘየካፍሎም ኢለ ክገብራ ነዛ ፌስቡክ ላይቭ ደልየ። ግን ብጣዕሚ ብዙሕ ፀዕቂ ዘለዎ ስኬጁል ስለ ዝነበረኒሎም መዓልቲ ሕጂ ዋ ክወፅእ እንዳሓሰብኩ ቅድሚ ምኻደይ ንምንታይ ፌስቡክ ላይቭ ዘይገብር ኢለ መፅእ ኣለኹ። ስለዚ ሰላም ከመይ ትኾኑ ኣለኹም? ፅቡቅ ትህሉ ተስፋ ይገብር። ሶ ሎም መዓልቲ እምበረይ ከካፍለኩም መፅእ ዘለኹ እንታይ እዩ እዚ ሕጂ እናሓልፎ ዘለና ወይ ኩነታት ናይ ኮሮና ቫይረስ ዘምፆ ለውጥታት ኣብዚ ሕጂ እዋን እንታይ ዓይነት ፅልዋ ገይሩልና ኣሎ? ንመፃኢ ኸ እንታይ ዓይነት ፅልዋ ክገብረልና እዩ? ከመይ ጌርና ኸ ነቲ እቲ ኮሮና ቫይረስ ምስ ሓለፈ ትኩነታት ምስ ሓለፈ ማለት እዩ ናብ ንቡርና ክንምለስ ከለና ሲ ንዕኡስ ብኸመይ ኢና ድልዋት ንኸውን? ምክንያቱ ሂወትና ከምቲ ዝነበሮ ኣይክኸውንን እዩ። ብዙሕ ነገር ተለዊጡሎ ክልወጥ ዩ ኸዓ ሕጂ ኣብቲ ዝመፅእ ዘሎ ሓድሽ ዝኾነ ለውጢ ማለት እዩ ከመይ እንታይ ኢኻ ክትገብር ዘለካ ንዕኡ ዝትንክፍ እዩ። ከምቲ ዝበልክኹም ድማ ድራር ምስ ቤተሰበይ እንዳዓለልና ከለና ካብ ዝመፀ ዝተቀያየርናዮ ሓሳባት ኢንስፓየርድ ዝኾነ መልእኽቲ ሒዘልኩም መፅእ ዘለኹ። ሰሚር ካብ ሆላንድ ናይስ ቱ ሲ ዩ፣ ኳዕ ድሓን መፃኻ። ሰላም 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 ኩልኹም ኳዕ ድሓን መፃኹም። ግድ ሲ ዩ ጋይስ፣ ይርኢኩም ኣለኹ ተኣት ዘለኹም ሰላም ክብለኩም ይደሊ። ምናልባት ድማ ነዚ ቪድዮ እዚ ብዝቅዳሕ እትርእይዎ ሰባት ኩልኹም ድማ ሰላም ክብለኩም ይደሊ። ዋልካም ኤቨሪባዲ ማለት እዩ። ሶ ሕጂ እዚ ኣብ ናይ ኮሮና ቫይረስ እዋን መጀመርያ ነገር ሓደ ካብቲ ምስ ቤተሰበይ ብዙም ባይ ዘ ወይ እንድሕር ድኣ ምናልባት ዘይትፈልጡ ሰባት እንተለኹም ሓደ ካብቲ ሓሳብ ዝተዘራርብናሉ እንታይ ነይሩ ሶሻል ዲስታንሲንግ እዮም ዝብልዎ ዘሎ ብእንግሊዝኛ እንታይ ማለት እዩ ካብ ሕብረተሰብ ምፍላይ ምውሻብ እንዲና ንብሎ ምውሻብ ፅቡቅ እንድዩ። ግን ሓደ ነገር ኣሎ ብጣዕሚ ፅቡቅ ሓሳብ ሓፍተ እያ ጠቂሳቶ ናይ ብሓቂ ደስ ዝብል ሓሳብ ኣምፅያ ማለት እዩ። እንታይ ኢላ እቲ ኣብ ክንዲ ሶሻል ዲስታንሲንግ ወይ ከዓ ካብ ሰብ ካብ ሕብረተሰብ ምፍላይ ዝበሃል ትቃላት ሲ ብኣካል ምርሓቅ ብኣካል ምርሓቅ ተዝበሃል ይሓይሽ። ምክንያቱ ገለገለ ሰባት እቲ ማሕበራዊ ናብሮኦም ውን ፅቡቅ ዘይነበረ ሰባት ክህልው ይኽእሉ እዮም። ዋላቶም ሕጂ ሶሻል ዲስታንሲንግ ክበሃል ከሎ ኮኔክትድ ኣይኮንካን ማለት ኣይኮነን። ምክንያቱ ንሕና ከም ሰባት መጠን ማለት እዩ ከም ፍጡራት መጠን በይንና እቲ ኮኔክሽን ወይ ከዓ ንምስ ሰብ ዘለና ርክብን ምትሕሓዝን ኣፀቢቑ ኣገዳሲ እዩ ንዓና። ሕጂ እሱ ብትኽትኽ እንድሕር ኢሉ በይንና እንድሕር ኮይንካ ኣይዞሌሽን ዝበሃል ምሻሉ ከምዚ ንበይንኻ ምኳን እሱ ብጣዕሚ ፅቡቅ ነገር ኣይኮነን። ኣይዞሌትድ ንክንከውን ኣይኮነን። ዝገርመኩም ዋላ ኣይኮነን ዶ ሰብ ዋላ እንስሳ ኸማን በይኑ ተኮይኑ ዕድሚ እዩ ዝሓፅር ማለት ሕሙም እዩ ዝኸውን ጥዕናው ናይ ረክብኒ ዋላ እቲ ኣካላት ይጥዑ ዘይከውን። ሕጂ ፍጡራት ኩላትና በይንና ክንከውን ዘይኮነስ ብሓንሳእ ክንከውን እዩ እቲ ኮኔክሽን ወይ ከዓ እቲ ምርክኻብሲ ብጣዕሚ ብጣዕሚ ኣገዳሲ እዩ። ስለዚ ኣብዚ በገ ገዛኻ ተወሺብካ ኮፍ ኢልካዮ ዘለኻ ማለት እዩ እዋን እቲ በበይንኻ ምዃንካሲ ኮኔክሽን ዝሰኣነ ከይከውን ብሓቂ ክብለኩም ንገሊኡ ሰብ ዝያዳ ኸማን ኮኔክሽን ተፈጢሩሉ ሕጂ ንገሊኡ ሰብ ይሂ እንታይ ኢልኩምኒ ኣብ ጉያ ግዜኡ ዘሕልፍ ዝነበረ ሰብ ሕጂ ሰብኣይን ሰበይትን ኣብ ገዛ ምስ ደቆም ኣሕዋት ሓፍተ ይርኢ ኣለኹ በቃ ዝገብርዎ እዩ ጠፊዎም ዘሎ ሓንሳእ ምስ ደቆም ገለ ገብሩ ሓንሳእ ሕጂ ግዜ ረኪቦም ነንሕዶም ማለት እዩ። ናብቲ ቱ ቢ ኦነስት ኣነ እንታይ ኮይኑ ይስማዓኒ ንቡር ላይፍ ኣነ ክዓቢ ከለኹ ኣብቲ ዝዓበኸቦ ቦታ ኣብ ንእሽተይ ከተማ ይዓበየ ባይ ዘ ወይ ምናልባት ኣበያ ዓብያ ማርታ ኢልኩም ንትሓቱ ሰባት ኩሓ ትበሃል ንእሽተይ ከተማ ኣብ ትግራይ
ኣብኡ ዓበየ ማለት እዩ። ክሳብ ጓል 16 ዓመት ዝኸውን ኣብይና ዓብና። ሕጂ እቲ ናብራና ናይ ገዛ ናብራ እዩ ነይሩ። ብዙሕ ኣይንወፅን ኢና ነርና፣ ፋሚሊ ብጣዕሚ ክሎዝ ኢና ነርና። ብጣዕሚ ኩሉ ነገር በቃ ዓለምና ምልእቲ እያ ነራ ኣብ ገዛ ኮይና ንነብር ነርና። ሕጂ ኣብዚ ሕጂ ዘለኹ እዋን ከምኡ ኮይኑ ተሰሚዐኒ ትብ ኣንስት ልክዕ በቃ እቲ ሞሃ ናይ ብሓቂ ጥዑም ጥዑም ግዜ ነይሩና ግሮዊንግ ኣፕ። ሕጂ ከምኡ ኮይኑ ተሰሚዐኒ ናይ ብሓቂ ሰብ ኣብ በቤይቱ ተወሺቡ ብሓሳ ግን ዝኽብል ከለኹ ብዙሕ መብዛሕትና ተሰዲድና ኣብ ዝተፈላለየ ሃገራት ንነብር ሰባት ኢና ነዚ መልእኽቲ ዝሰምዕዎ ዘለኹ። ፋሚሊ ዘይብሉ በይኑ ቤተሰቡ ኣብ ርሑቕ ዘለዉ ብዙሕ ሰብ እዩ ዘሎ ከምኡ ማለት እዩ። ሕጂ ንከምኡ ዓይነት ሰብ ግን እዚ ቀሊል ዘይኮነ ግዜ ክኸውን ይኽእል እዩ፣ ብዙሕ ስትረስ ከምፃሉ ይኽእል እዩ። ቀዳማይ ነገር በይኑ ያስ ኩሓ ጆሃን ኩሓ ጉግል ግበርዋ ትረኽብዋ ትኽእሉ ኢኹም። ኩሓ ዝበሃል ከተማ ዓብየ ማለት እዩ። ኢትስ ቢዩቲፉል ንዓይ ብጣዕሚ እያ ፅቡቅቲ ብጣዕሚ እየ ዝፈትዋ ነይረ። ብዙሕ ተዘክሮታት ኣለኒ። ኤኒወይ ሕጂ እቲ ሰብ በይኑ እንተኮይኑ ፅምዋን ገለን ከጥቅዖ ይኽእል እዩ ራይት። ስለዚ ቀዳማይ ነገር ብዙሕ ሰብ ሕጂ ስኖ ኣእምራዊ ተሓስዩ ክኸውን ስለዝኽእል ለዋሃት ክንከውን ሓገዝቲ ክንከውን ሰላም ኣብ የለካ ክንብል ብጣዕሚ ንከምኡ ንሕና ማለት እዩ ኩላትና ንከምኡ ብጉሳት ንኹን። እቶም በይንና ዘለና ሰባት ከዓ ሕጂ ቴክኖሎጂ ኣብዚ ሰዓት እዚ ኣዝና ክንጥቀመሉ ክንክእል ኣለና ቴክኖሎጂ ማለት እዩ። እንድሕር ዳኣኒ ቴሌፎን ተደዋዊልኩም ትዛረቡ ተኮይንኩም ብገፅገፅ እናተረኣእኹም ብቪድዮ ኮል ብዙሕ ነገር ኣሎ ምሽ ቪድዮ ኮል ዝግበር ከምኡ ግበሩ። ድሕር ብዙሕ ዝበልኩም ተኣኪብኩም ድማ ኩሉ ዙም ዝበሃል ኣሎ። ብዙሕ ዝተፈላለየ ከምኡ ዓይነት ዌብናር ክትገብረሉ ትኽእል መሳርሒ እዩ ዘሎ፣ ግን ዙም ብቐሊሉ ኣክቹሊ ዙም ብጣዕሚ ከቢድዎም ኣሎ። ምክንያቱ ኣብ ዓለም ሙሉእ ሰብ እናተጠቀመሉ ብጣዕሚ ተደላይ ኮይኑ ዋላ ቤት ትምህርትታት ዋላ ገለ ብዙም ይጥቀምሉ ዙም ዚኦኦኤም ማለት እዩ ዙም። እሱ ተጠቂምኩም ክስታይ ግበሩ መሓዛይ ከምኡን መሳርሕቲ ያላ ሓንቲ እንታይ ትብለኒ ነራ ምስ ቤተሰብና ኮይና ሲ ናይ ፋስጋ በዓል ብዙም ኣብዒልና ኢላ ኩሉ ክራኸብ ስለዘይክእሉ ኣብ ገገዝኡ ኮይኑ እንዳተራኸብካ ድራር ማለት እዩ። ስለዚ እቲ ኮኔክሽን ክንፈልዮ የብልናን ዋላ እንተተወሸብና እቲ መንፈስና ውሽጥና ግን ምስ ሰብ ናይ ምርኻብ ክስታዩ ይደሊ እዩ። በይንኹም ኣይትኹኑ በይንካ ጥዑሙ ኣይኮነን ኣሕዋፀይ ንዓኹም ዝመስል ሰብ ዝራዳድኣኩም ሓዊካ ሓፍትካ ኣሎ በይንና ጥራይ ግን ዓይንኹን ኮኔክትድ ክንከውን ክንክእል ኣለና። ግን ኣብዚ ሰዓት እዚ ድማ ኣት ሴም ታይም ብዙሕ ስትረስ ብዙሕ ከምዚ ፀቕጢ ዘጋጥመሉ ወይ ከዓ ከምዚ ዘይ ውሽጥካ መቸም ዘይፅቡቅ ንብዙሕ ሰብ ሲ እንታይ ይበሃል ብእንግሊዝኛ ኤጂ ይበሃል በቃ ምሻሎ ከምዚ ኩሉ ነገር ኣብ ትሕትካ ዝነበረ ከምዚ እንታይ ይበሃሉ ከምዚ ምንፃፍ ረጊፅካ ንድሕር ኣለካ ስታ ምንፃፍ ስሕብ ተቢሎማ እንታይ ትኸውን ከምኡ እዩ ኮይኑ በቃ ከይሓስብናዮ እቲ ሂወት ብሓንሳብ ልውጥ ኢሉ ኣሰንቢዱና ማለት እዩ። ኣብ ከምዚ ዓይነት ኩነታት ሕጂ ብሰለስተ ዓይነት መንገዲ ከይተዳለካ ምፅናሕ ነቲ ኩነታት ኣብዚ ሕጂ ሰዓት እውን ከቢድ ገይርዎ ኣሎ ንዝመፃእ ከዓ ነቲ ኩነታት ምስ ሓለፈ እስኻ ብከመይ ዓይነት ኣድማ ዓይነት ሂወት ትኸይድ ከዓኒ ምናልባት ዘየዳለካዮ ከም ዘይትዳሎ ኮይኑ ኣሎ ማለት እዩ። ብከመይ ዓይነት መንገዲ ከይተዳለና ፀኒሕና ገሌና ስኖ ኣእምራዊ ኣይተዳለና ፀኒሕና እንታይ ማለት እዩ ኣብ ጉያ ጉያ ነብስና ምስ ርእስና ዝርርብ ዘይብልና እንታይ ሓንቲ ካብ ኣሕዋተይ እንታይ ትብል ነራሲ ሓደ ሓደ ነገራት ኢላ ዲል ክገብሮ ዘለኒ ናይ ሂወተይ ነገር ድ ገለ መሓዙተይ ከዓ ዲል ዝገብርዎ ዝነበሩ ነገራት ሲ ሕጅስ ብስራሕ ድዩ ብገለ ድዩ እናመክነና ንሃድሞ ከም ዝነበርና ማለት ንስራሕ ሲ ዲስትራክት ንክገብረኒ ይጥቀመሉ ከም ዝነበሩ ዝፈሊጠ ሕጂ ግን ዲስትራክት ገብር ርእሰይ ስለዘይክእል ምስ ርእሰይ ክዘራርብ ግዴታ ኮይኑኒ ሕጂ ብዙሓት መሓዙተይ ከዓስ ኣብ ፅቡቅ ኩነታት ከም ዘይነበሩ ከማን ዚ ክረኣዮም ጀሚሩ ኢላ ማለት እዩ። ሕጂ መንታሊ ወይ ከዓ ስነ ኣእምራዊ ብህድኣት ምስ ርእስና ፅቡቅ ግዜ ብምሕላፍ ምስ ርእስና ተራዳዲእና ምስ ርእስና እንዳተዘራረብና ዕላማና ፍሉጥ ኮይኑ ንኸይድ ዘይነበርና ሰባት ሕጂ ተራእዩ ማለት እዩ። እንታይ እዩ ብቢዚ ምዃን ወይ ከዓ ስራሕ ብምብዛሕ ተሸፊና ንነብር ሰባት ኣለና ብከምኡ ጌርና ማለት እዩ። ፀልካ ምጉያይ ጥራይ ሕጂ ግን
ስራሕ ትገለ ኩሉ ምናልባት ከምኡ ስለ ዘይኮነ ማለት እዩ፣ ህዲ ኢልካ ኮፍ ክትብል ከለካ ምስ ርእስኻ ትዛርብ ከለካ ሜይቢ ከምቲ ዝደለኻዮ ኣይኮነ እንደሎ ሂወትካ ኣብቲ ዝደለኻዮ ሜይቢ ኣይኮንካን ዘለኻ ወይ ከዓኒ ዝደለኻ ኣይኮንካን ትገብር ዘለካ ማለት እዩ። ካልኣይ ናይ ቁጠባ ከዓ ከይተዳለና ዝፀናሕና ሰባት ኣለና፣ ብቁጠባ ዘይተዳለና ሰባት ኣለና። እንታይ ማለት እዩ እዚ? ንኣብነት ናው ካብ ኢድ ናብ ኣፍ እንድሕር ኮይኑ ናብራና ማለት እዩ ናብራና ከምኡ ንኸይከውን ሓሲብና ፅዕርና ክንነብር ክንክእል ኣለና። እቲኦም ናይ ፋይናንሽል ኤክስፐርትስ እንታይ እዮም ዝብሉ? እንተወሓደ ሰለስተ ወርሒ እንተወሓደ እተዘየሎ ከዓ ሽዱሽተ ወርሒ ወላ ካብ ስራሕ ተወፂእካ ሲ ክትነብረሉ ትኽእል ኣታዊ ዘቐመጥካዮ ገንዘብ ክህልወካ ኣለዎ፣ ኢመርጀንሲ ፋንድ ማለት እዩ። ሕጂ ከምኡ እንድሕር ደኣ ዘየሉ ፀኒሑ ኣነ ዝከረኒ ኣብዚ ዓዲ ምስ መፃኹ ኣታሕዛ ገንዘብ ሰኣን ምክኣለይ ድዩ መቸም ዝኾነ ሽግራት ዘጋጥመኒ ዝነበረ ካብ ኢድ ናብ ኣፍ ፔይቸክ ቱ ፔይቸክ ዝብልዎ ማለት እዩ ካብ ኢድ ናብ ኣፍ ዝነብረሉ ሰዓታት ነይሩ እዩ። ኣብቲ እዋን እንታይ ሓንቲ ወርሒ ተዘይተኸፊለ ፀገም የዛቱ ኣብ ሽግር የዛቱ ሓንቲ ወርሒ ተዘይተኸፊለ ማለት እዩ። ሕጂ እቲ እዋን እቲ ከመይን ከም ዝነበረ ስለ ዝፈልጦ ንዓይ ብጣዕሚ ከምኡ ኣተሓሳሲቡኒ ብፍላይ ኣብ ኣሜሪካ ብጣዕሚ እቲ ዝዓበየ ፐርሰንቴጅ ኣብዚ ሃገር እዚ ዘሎ ሰብ ካብ ኢድ ናብ ኣፍ እዩ ዝነብር። ሕጂ ማይክነስ እንታይ ይገብሩ ኣለዉ ኢለ ብጣዕሚ ኢትስ ቨሪ ሳድ ኤንድ ስካሪ። እግዚኣብሔር ይመስገን እቲ መንግስቲ ናይ ስቲሙለስ ፓኬጅ ሪሊዝ ገይሩ ኣሊ 200 ቅርሺ ንፋሚሊ ካብ 75,000 ንታሕቲ ኣታዊ ዘለዎም ንዓመት ማለት እዩ 200 ቅርሺ ካብ መንግስቲ ክቕበሉ ኣቨለብል ገይርዎ። እግዚኣብሔር ይመስገን። ከምኡ ተ ዘይገብር ነይሩ ብዙሕ ሰብ ብጣዕሚ ከምዝሽገር ጥርጥር የብለይ ናይ ብሓቂ ካብ ኢድ ናብ ኣፍ። ግን መንግስቲ ከድሕነና ገለ ከብለና ኢልና ክንፅበይ የብልና። ድሕሪ ሕጂ እንታይ ኢና ክንገብር ዘለና? ነቲ ኣታዊና ብጥዑም ዘመን ተከተእቱ ከለካሲ ንሕማቅ ዘመን ወይ ከዓ ገለ ዲስትራክት ከምዚ ሕጂ ክተብል ከለካስ ከይተሸገርካ ነቲ ሽግር ክትሓልፎ ከም ትኽእል ንርእስኻ ክትብል ኣለካ ማለት እዩ። እንታይ ማለት እዩ? ኣታሕዛ ገንዘብ ክትፈልጥ ኣለካ፣ ኣጠቃቅማ ገንዘብ ክትፈልጥ ኣለካ፣ ኣተኣታትዋ ገንዘብ ክትፈልጥ ኣለካ፣ ገንዘብካ ከመየሩ ከምዝፋረይ ክትፈልጥ ክትክእል ኣለካ፣ ብዛዕባ ፋይናንስ ድሉ ክትከውን ኣለካ፣ ሃንደበት ክመፃካ የብሉ እንተ ከምዚ ዓይነት ነገር። ሕጂ እቲ ድሉ ኮይኑ ዝፀንሐ ወይ ከዓኒ ክእለት ዘለዎ ሰብ ድሓን እዩ፣ ስትረስ ኣይመፅን እዩ። ሕጂ ክእለቱ ከይገበረ ዝፀንሐ ግን ስቕ ኢሉ ወጃሃላይ ዝነብር ዝነበረ ማለት እዩ ናይ ዓባየ ቃል ተጠቂመ ግን ስቕ ኢሉ ዝነብር ዝነበረ ሰብ ግን ሕጂ መቕፃዕቱ እዩ ማለት እዩ ይህሰዩ ማለት እዩ። ስለዚ በዚ ነገር እውን ከይተዳለና ዝፀናሕና ሰባት ኣለና። ሳልሳይ ድማ ብኢሞሽናሊ ወይ ከዓ ብናይ ስምዒታዊ ነገር ከዓ ዘይተዳለና። ሕጂ ለውጢ ብዙሕ ሰብ ለውጢ ይፈቱን እዩ። ለውጢ ብጣዕሚ እዩ ዘነቓንቐካ። ኣነ ዝከረኒ ቀደም ማለት እዩ ብዙሕ ግዜ ጌጋ ውሳነ ዝውስነሉ ኩነታት ነይሩ ምሻሎ ሂወተይስ ባዕለይስ ጌጋ ውሳነ ወሲነስ ደስ ዘይብለኒ ነገር ይኸውን ካኣሽዑ። ሕጂ ናምሰይ ምልሳ ኣቢለ ተሓሰብኳ ሽዑኡ ኣስተንቲነሲ እንታይ ኮይነ እዩ ማዓስ ከም ዝገብር ኢለ ምስ ሓሰብኮ ድኾነ ለውጢ ክህሉ ከለዉ ሕማቅ ዋላ ኣይኹን። ንኣብነት ሃይ ስኩል ወዲአ ዩኒቨርሲቲ እንድሕር ከዓ ይኣቱ ኣለኹ ኮይነ ወይ ገዛ እንድሕር ቀይርና ኦር ሳምቲንግ ለውጢ ኣብ ዘለዎ ሰዓት እቲ ክስታይ እቲ ናተይ ፋውንዴሽን ወይ ከዓ እቲ መሰረት ናተይ ከም ይነቐነቕ። ሕጂ ሽዑኡ ስቴብል ኣይኮንኩን። ስቴብል ስለዘይኮንኩ ከዓ እቲ ድሓስቦ ድውስኖ ደብሎ ነገር ኩሉ ትኽክል ኣይከውንን እዩ። ሕጂ ንለውጢ ክትቀባበሎ ትኽእል ዓይነት ሰብ ዘይምዃን፣ ምክንያቱ ለውጢ ናይ ሂወትና ክፋል እዩ፣ ናይ ሂወት ነገር እዩ፣ ናይ ሂወት ነገር ኣብ ላይፍ ወይ ከዓ ናብራ ለውጢ ኣሎ ኩሉ ግዜ። ሕጂ ምስ ለውጢ ግን ከመይ ጌርካ ኣዳብ ትገብር? ዕውታት ሰባት እቲ ሓደ ዕውታት ዘብሎም ነገር እንታይ እዩ? ምስ ለውጢ ክጠዋወዩ ይኽእሉ እዮም፣ ኣይፅግሞምን እዩ፣ ብዙሕ ኣይሽግሮምን እዩ። ሕጂ እቲ ብናይቲ ማቹሪቲ ወይ ከዓ እቲ ብስለት ናትና በቲ ናይ ስምዒታዊ ዓለም ለውጢ ክመፅእ ከሎ መሰረትካ ዝነቓነቕ እንድሕር ድኣ ኮይኑ እንታይ እዩ ዝኸውን? እቲ መሰረትካ ፅኑዕ ክሳዕ ዝኸውን ከዓ ግዜ ወስደልካ ማለት እዩ። ኣብ መንጎ ሽዑ ክሳራታት ትኸስር እንደገና ዋላ ብስምዒት ብኩሉ ነገር ትኸስር ማለት እዩ። ስለዚ ብለውጢ ከዓ ድልዋት ዘይኮንና ኢና ፀኒሕና ማለት እዩ። ሕጂ እዚ ኩነታት ምስ ሓለፈ ባውንስ ባክ ዝበሃል ነገር ኣሎ። ነገር ዋላ እቲ ኢኮኖሚ ኣብ
ኣብ ቦትኡ ክምለስ ባውንስ ባክ ክገብር ሜቢ ግዜ ክወስደሉ ክእል እዩ። ንሕና ኸ ካብቲ ዘለናዮ ኩነታት ባውንስ ባክ ክንገብር ግዜ እውን ክወስደልና ይኽእል እዩ። ሕጂ ሓንቲ ክብላ ዝኽእል ኩሉ ግዜ ዩኖው ብኻ እንታይ ክንብል ንኽእል ኢና፣ ብኻ ብስነ ኣእምራዊ ብቁጠባ ከምኡ ውን ንለውጢ ተቃባ ዝቕበል ዓይነት መንነት ምዃነይ ብኻ ዩኖ ተዳለየ ፀኒሐ እንብል ሰባት ክንህሉ ንኽእል ኢና። ሕጂ ግን እንታይ ክብለኩም ዝደሊ ብኻ ኣይንበል። ሓደ ኩነታት ከጋጥም ከሎ እሞ ከዓ ነቲ ኩነታት ድሉ ከምዘይነበርካ እንድሕር ዳ ኣርእዩካ ኮይኑ እንታይ ማለት እዩ ንብሕጂ እዚ ሕጂ ዝጋጢሙና ዘሎ ናይ ጥዕና ክራይሲስ እዩ። ኣብ ሂወት ግን ኩሉ ግዜ ክራይሲስ ኣሎ። ንምንታይ ከምኡ ዝብል ዘለኹ ምክንያቱ ናይ ክረምቲ ግዜ ኣሎ፣ ናይ ሓጋይ ግዜ ኣሎ፣ ናይ ፀልማት ግዜ ኣሎ፣ ናይ ብርሃን ግዜ ኣሎ። ከይሓሰብካዮ ካብቲ ቅፅፅር ካብ ወፃኢ ዝኾነ ኣብ ሂወት ዘጋጥም ነገራት ኣሎ። ሕጂ ከምኡ ከጋጥም ከሎ ግን ንዝቕፅል ግዜ ድሉ ንክኸውን እዚ መምሃሪ ክኾነኒ ይግባእ። ኣብዚ ሕጂ ዝሓልፎ ዘለኹ መምሃሪ ክኾነና ብጣዕሚ ይግባእ ማለት እዩ። ስለዚ ከመይ ጌርና ኢና ንዳሎ? ሕጂ ብዙሕ ግዜ ኣነ ካብቲ ሓደ ንገብሮ ነገር ዝፈትዎ ነገር ማለት እዩ ትራስት ሚ ናይ ፓስቶር ስክሰስ ኣካደሚ ዝብል ፕሮግራም ኣለና ማለት እዩ። ኣክቹሊ ኣብዚ ሰዓት እዚ ምዝገባ ተኸፊቱ ምዝገባ ነካይድ ኢና ዘለና። እቶም ክትምዝገቡ ትደልዩ ኣብ ዌብሳይትና ኺዱ martaermias.com www.martaermias.com ማርታ ቲኤች ኢና ንፅሕፋ ቲ ዘይኮነስ ቲኤች። ሶ ፓስቱ ስክሰስ ኣካደሚ ዳስ ኤግዛክትሊ እንታይ ኢና ንገብር ንመፃ እዩ ዘዳሎ ከስ ናር ኣባውት ላ ራይት ናው ናይ ሕጂ ጉዳይ ጥራይ ኣይኮነ። መንነትካ እንዳተሰርሐ ኣታሕዛ ግዜኻ ኣጠቃቅማ ግዜኻ ምስ ሂወትካ ግዜ ተሕልፍ ምዃንካ ከመይ ጌርካ ዕላማኻ ከምተውፅእ ከመይ ጌርካ ንሂወትካ ከምትሕንፅፃን በቲ ዝሓንፀፅካዮ መገዲ ከዓ ብምኻድ ዓወታት እናመዝገብካ ከምትኸይድ እዩ ዝምህረካ መገዲ ዓወት እዩ። ዳሕራይ ድማ ዝሕዘካ ነገር ዝኣስረካ ነገር ፍርሒ ድዩ ሰብ እንታይ ይብለኒ ድዩ ካብ ከምኡ ከዓ ከመይ ጌርካ ከምትጋላገል ከመይ ጌርካ ከምትድልድል ንምንታይ መታን ነቲ ዝተበገስካሉ መገዲ ዕውት ዝኾነ መገዲ ክህልወካ። ዓወት ክበሃል ከሎ ብዙሕ ግዜ እንታይ እዩ ሰብ ዝሓስብ? ዓወት ክበሃል ከሎ ፋይናንሽል ጥራይ እዩ ዝሓስብ፣ ናይ ቁጠባዊ ዓወት ጥራይ እዩ ዝሓስብ። ኖ ዓወት ከምኡ ይኮነን። ዓወት ብኩሉ ሸነኽ ናይ ሂወትካ እዩ። ንስኻ ኢኻ ነቲ ዓወት ዕውት የኽእልካ ክትፈልጦ ሲ እስኻ ኢኻ ዕጋበትናትካ እዩ። እቲ ዝደለካዮ ክትበፅሖ ከለካ እዩ ዓወት ዝበሃል። ቤተሰብካ ፍቅሪ ዘለዎ ሓዳርካ ጥዑም ደቅኻ ፅቡቅ ጌርካ ተዕቢ ደቅኻ ብፅቡቅ እናሰጎሙ ክኸይከሎ እዚ ዓወት እዩ። ጥዕናኻ ተሓልዩ ብኩሉ ነገር እዚ ዓወት እዩ። እቲ ኣብ ሂወትካ ዘሎ ንስኻ ኣብቲ ናይ ግልኻ ዘሎ ምሳኻ ዝተፈጠረ ፖቴንሻል ወይ ከዓ ዕቁር ሓይሊ ክሳዕ መወዳእታ ክትጥቀመሉ ከለካ እዚ ዓወት እዩ። ዝተፈላለየ ናይ ዓወት ክስታይ ኣሎ ማለት እዩ። ሃው ዩ ሜዥር ከመይ ጌርካ ኢኻ ትመዝኖ ዕውት ኢኻ ይኮነን እስኻ ኢኻ ትፈልጦ። ምክንያቱ ዕላማኻን ድሌትካን ትፈልጦ ንስኻ ኢኻ። ብዝኾነ ይኹን ሰብ ካልእ ብደገ ኮይኑ ዕውት እዘይ ዕውትን ክብለካ ኣይክእልን እዩ። ከምኡ እንተበለካ ከዓ ወላ ሓንቲ ዝጠቕመካ ነገር የለን። ምክንያቱ ምስ ርእስኻ ምስ ውሽጥካ ትዛረብ ንስኻ ስለ ዝኾንካ ማለት እዩ። ስለዚ ኣብ ኩሉ እቲ ዝተበገስካሉ ነገር ዕውት ንክኸውን ግን ምድላው የድልየካ። ምክንያቱ መገዲ ዓወት ነዚ ሕጂ ንብሎ ዘለና ማለት እዩ ሽግር ክመፅእ ከሎ ከመይ ጌርካ ኢኻ ጠጠው ትብል፣ ንመዓልቲ ንክረምቲ ከመይ ጌርካ ኢኻ ድልው ትኸውን፣ ኣብ ግዜ ክረምቲ ከመይ ጌርካ ኢኻ ድልው ትኸውን፣ ብኩሉ ዓይነት መንገዲ ማለት እዩ። ድሓር ከዓ ሳምታይምስ ካባኻ ዝፅበዩ ሰባት ኣለው። ንዓኻ እስኻ ከም መርሓ ኮይንካ ጠጠው ክትብል ዝደልዩካ ሰባት ኣለው። ንዓኣቶም ከብቑዑ ኮይንካ ደጠጦ ኢልካ ኣለካ። ስለዚ መገዲ ዓወት ምስዓብ ወይ ከዓ ናይ ፐርሶናል ዲቨሎፕመንት ወይ ከዓ መንነትካ እናሰራሕካዮ ምኻድ ክስታይ ኣይኮነን፣ ኦፕሽን ኣይኮነን። ከምዚ ደስ ተበለ ንገብሮ ደስ ተይብ ኖ ኣይኮነን። ኩሉ ሰብ የድልዮ እዩ። ብከመይ ዓይነት መንገዲ ይገብሮ እሱ ናቱ እዩ። ብከመይ ዓይነት መንገዲ ኢኻ እስኻ ነቲ መንነትካ እናሰራሕካዮ ትኸይድ ዘለካ ንኩሉ ነገር ድልው ኮይንካ ናብ ቅድሚት ብስጉም ዓይነት ሰብ ትኸውን ዘለካ እሱ ናትካ ምርጫ እዩ። ግን ኩሉ ሰብ ግን ዘድልዮ ነገር እዩ ማለት እዩ። እቲ ምርጫኹም ከዓ ምሳይ ክትሰርሑ ካብቲ ኣነ ናተይ ተመክሮ ናይ ካልኦት መፅሓፍ ዘንበብክዎ ካሪክለም ዘዳለኽዎ ብኡ ሰልጢንኩም ብኡ ተማሂርኩም
ካልኦት ሰባት ዝረኽቡ ዓወታት ስኻትኩምን ክትረኽቡ ድሌትኩም እዚ እንድሕር ደኣ ኮይኑ ናይ ፓስት ሰክሰስ ትምህርቲ ንዓኻትኩም እዩ ክትምዝገቡ ትኽእል ኢኹም ማርታኤርሜስ.com ከድኩም ትምዝገቡ ማለት እዩ። ገለ ሰባት ካብቲ ፓስት ሰክሰስ ዝበልዎ ውጭ ንዓይ ዘሐጉሰኒ ዝያዳ እሱ እዩ። ኣብ ካልኦት ሰባት ኣብቲ ሂወቶም ዝረኣኽዎ ለውጢ እሱ እዩ ንዓይ ዘሐጉሰኒ ማለት እዩ። ዩኖ ብጣዕሚ ዘሐጉሰኒ ነገር ቀዳማይ ነገር ናይ ነዊሕ ግዜ ሽግር ገለገለ ሰባት እንታይ እዩ እቲ ፀገም ኣብ ሂወቶም ዘሎ ይፈልጥዎን እዩ። ዩኖ ሓንቲ ከምኡ ዝበለት ንሰብ ኣላ እንታይ ነይሩ እቲ ፀገም ኣይፈልጥኒ ነይረ ሕጂ ግን ተረዲኡኒ ተረዲኡኒ ኩሉ ተረዲኡኒ። ስለዚ ነቲ ስጉምትታት ክስ በቃ ነፃ ኮይነ እየ ሕጂ ኢላ ነፃነት ትረክብ ማለት እዩ። ንገሊኦም ከዓ ኣብ ፖቴንሻል ናትካ ማለት እቲ ብቕዓትካን ዓቕሙካን ካልእ ከሎ ብፍላይ ድማ ኣብ ሃገርና ከለኻ ማለት እዩ ኣብ ሃገርና ከለኻ ንስኻ ትፈልጦ ኢካ ተዓቕምካ ሕጂ ብፍላይ ኣብ ስደት ምስ መፃእካ ማዕረክ ንድኡ ዘይትኸይድ ዘለካ ኣብዛ ሓድሽ ዓዲ ከለዉሲ ዝኾነ ነገር ንድሕሪት ሒዙካ ደንዚዝካ ከምኡ ዓይነት እዚ እንታይ እዩ ፖቴንሻልካ ክስታይ ኮይኑሎ ማለት እዩ ተኣጉዱሎ ማለት እዩ። ዝተኣጉዶ ሓዊ ምሻሎ ከምኡ ኮይኑ ከለካ ሓውስ ዝነድድ ግን ኣይኮነን ደሎ ማለት እዩ። ሕጂ ንዕኡ ከዓ ከመይርካ ተባራብሮ ክባራብር ይኽእል ኣብ ናይ ፓስት ሰክሰስ እንድሕር ከድካ። ካልእ ድማ ምናልባት ቅድሚ ሕጂ ዘይረኽብካዮ ስልጠናታት ዋላ ኣብ ቤት ትምህርቲ ድዩ ብወለዲ ድዩ ብገለ ድዩ ማለት እዩ ኣብ ኣጠቃቅማ ግዜ ኣብ ኣተሓሕዛ ግዜ ኣብ ኩሉ ጉድለት ኣለኒ ብትብሎ ክፍሊ ናይ ሂወትካ ድማ ስልጠናታት ወሲድካ ንስኻ ብቕዓትካ እናወሰኸ ይኸይድ። እዚ እንታይ ይጠቕመካ ንርእስኻ ዝያዳ ድልው ትኸውን ንመፃኢ ወለዶ ትምህር ሰብ ትኸውን ንደቅኻ ኣርኣያ ትኸውን ንሕብረተሰብካ ኣርኣያ ትኸውን ነቲ ዕላማኻ ካ ክትንብረሉ ትኽእል ማለት እዩ። ስለዚ ፐርሶናል ዲቨሎፕመንት ንዓኻ እዩ ዳሃንፀካ ዩኖ ገለ ሰባት እንታይ እዮም ዝሃንፁ ገዛ ይሃንፁ ገለ ሰባት መኪና ይሃንፁ ዩኖ ንሕና ከዓ ኣብ ምህናፅ ሰባት ንሰርሕ ማለት እዩ። እቲ ሰብ ቢልድ ክኸውን ከሎ ክነፅ ከሎ ድልው ኣድማዒ ዜጋ ይኸውን ማለት እዩ። ቅድሚ ኩሉ ንባዕሉ ዕጋበት ይረክብ ንባዕሉ ሰላም ዕጋበት ቅሳነት ይረክብ። ንምንታይ ምስ ርእሱ ተሰማሚዑ ክነብር ይጅምር ማለት እዩ። ምስ ርእሱ ሓደ ኮይኑ ክነብር ይጅምር። ብዛዕባ መፃኢኡ ከዓ ርግፅነት የሉ ርግፅነት ክብል ከለኹ ፀገም ዘይብሉ ክራይስስ ዘይብሉ ሽግር ዘይብሉ ዝፍታሕ ነገር ዘይብሉ ማለት ኣይኮነን። ዝመፀን ተመፀ ግን ከም ሰብ መጠን ከምቲ ኣምላኽ ዝሃቦ ዓቕሚ ፈቲሑ ክሰግር ዝኽእል ይኸውን። ከምኡ ክገብር ዘይከኣለ ሰብ ግን እንታይ እዩ ዝኸውን ብዙሕ ተጨናቃይ ወይ ድማ ብዛዕባ ጭንቀት ዘውሪ ሰብ እዩ ዝኸውን። ብዙሕ ነገር ኣብ ሂወቱ ዘይፍታሕ ኮይኑ ይነብር። ከምኡ ግን ክኸውን የብሉን። ከምኡ ዓይነት ናብራ ክንነብር ኣይኮናን። ተፀዊዕና ነፃ ዝኾነ ፅቡቅ ዝኾነ ሂወት ክንነብር ኢና ተፀዊዕና። ልዕሊ ኩሉ ከዓ ዓቕምታትካ ወሲኽካ ሃኒ ክትዓቢ ትኽእል ኢኻ ማለት እዩ። ስለዚ ከምቲ ዝበልኩኹም ትማሊ ብዙም ምስ ቤተሰብ ድራር ንበልዕ ነርና ብዙም ማለት እዩ ብኦንላይን ኮይና ኣብ ክንደይ ዓዲ ነርና ሓፍተያ ሜሪላንድ ነራ ሓወያ ሜሪላንድ ነሩ በበይኑ ገዛ ማለት እዩ ኣደያ ሜሪላንድ በበይኑ ገዛ ኣብ ፍሎሪዳ ሓፍተይ ምስ በዓል ቤታ ምስ ደቃ ማለት እዩ ኣነብዚ ምስ ሕፅየ ማለት እዩ ኣብ ሓወይ ከዓኒ ኣብ ዳላስ ኣብ ቴክሳስ ማቴዎ ደይ ከዓኒ ምስ በዓልቲ ቤቱ ኣብ ካሊፎርኒያ ኮይና ኢና ኩላህና ተኣኪብና ፅቡቅ ግዜ 2 ሰዓት ዝኸውን ተደሪርና ዋዝ ሪሊ ሪሊ ገድ ብጣዕሚ ፅቡቅ ግዜ ነይሩና ማለት እዩ። ሽዑ ግን ትደስ ዝብለኩም ኣብ መወዳእታሲ እንታይ ምሂሩኩም እዚ ኩነታሲ እንታይ ምሂሩኩም ኢልና ክንዛረብ ምስ ጀመርና ኩሉ ሰብ ክዛረብ ጀሚሩ። ሕጂ ክዛረቡ ከሎ ኣማይ ጋድ ኢለ እቲ ሓሳብ ዘምፅዎ ዝነበሩ ብሓቂ ልበይ ተንኪፉ ናይ ሰዲና ዋ ዳስ ሶ ትሩ ናይ ብሓቂ እዚ። ስለዚ ኣይ ቲንክ ናይ ኔክስት ላይቭ ዝገብሮ ኣይ ሃቭ ቱ ሸር ዲስ ኢለ ክመፅእ መዲበ ማለት እዩ። ሙሉእ መዓልቲ ግን ቢዚ ስለ ዝውዓልኩ ሕጂ ኮይና ሰዓታ ንኣሃትኩም ሸር ገይረኩም ኣለኹ ማለት እዩ። ኣይ ሆፕ ፈቲኹሞ ክትኮኑሎም መዓልቲ ገለ ነገር ሒዝኩም ክትኮኑ ልዕሊ ኩሉ እንታይ ይብሉ እንታይ ኣብ ዝብላ ባህል ኣሎ ላይፍ ኢዝ 90% 10% ዋት ሃፐንስ ቱ ዩ ኤን 90% ሃው ዩ ሪኣክት ቱ ኢት። ሂወት ኣብ ሂወትካ ዘሎ ውፅኢት 10 ሚእታዊት እቲ ንዓኻ ዘጋጥመካ ነገር እዩ። 90 ሚእታዊት ግን ነቲ ዘጋጥመካ ነገር ብኸመይ መልሲ ትህቦ እዩ። ስለዚ ንሕና እቲ ዘጋጥመና ነገር ኣይኮናን ኮንትሮል ክንገብር ንኽእል። ንሕና ግን ብኸመይ መልሲ ንህቦ ግን ንዕኡ ኮንትሮል ንገብር። እዚ ኣብ ግሊ ሂወትና ኣብ ስራሕ ኣብ ቢዝነስ
ኣብ ሕብረተሰብ ኣብ ኮሚኒቲ ኣብ መሪሕነት ኣብ ኩሉ ማለት እዩ። ስለዚ እቲ ኣካይዳ መንገዲ ወይ ከዓ እግርኻ ኣካይዳ እግርኻ ክፅቡቀልካ ትኮይኑ መዓልትታትካ ካብ በረክቲ ናብ በረክቲ ዝኸይድ ኣብ ክንዲ ሓፍኮፍ ሓፍኮፍ ኣነ ከምኡ ዓይነት ሂወት ይነብር ነይረ እየ ዳት ዋይ ዝፈልጦ ኣእምሮ ይጎደለን ትምህርቲ ይጎደለን ፍልጠት ኣይጎደለን ግን ዋላ ከምኡ ኮይኑ ከሎ እቲ ሂወት ግን ዝተሓዘ ይብሉ በቃ ሓፍኮፍ ዝበዝሖ ማለት እዩ ከምኡ ክኸውን ግን ኣይግብኦን እዩ ስለዚ እቲ ምስጢር መገዲ ዓወት ምስ ትፈልጦ ብኡካ ምስ ትኸይድ ግን ኩሉ ነገር ህድእ ይብል ማለት እዩ እቲ ብደገ ዝኸውን ዘሎ ነገር ብዙሕ ኣፌክት ኣይገብረካን እዩ ሓደሓደ ግዜ ናብቲ ውሽጣዊ ነገር ኣስተውዒልካ ክትከይድ ከለካ ኣሎ ብዙሕ ሰብ ከዓ እንታይ እዩ ብዛዕባ እቲ ዝውረ ዘሎ ነገር ክጭነቕ ገለ ንዑ ከለዓዕል ሕጂ ኣብ ከምኡ እንድሕር ዘይተሳቲፍካ እንታይ ኮይኑ ስምዑት ሰብ ኣይግድሳን እዩ ሰንስለስ እያ ይብል ኖ ግን ውሕጅ ምዝኸዶ እንድሕር ዳኣ ተኸይድ ኮይንካ ሲ ኣበይካ ምክትኣቱ ሃው ደስ ዳ ሄልፕ ዩ ሕግዘካን እዩ ውሕጅ ከምኡ ከማን ንፋስ ናብዚ ክነፍስ ከሎ ጠጠው ተኢልካ ኢካ ንካልኦት ከማን ከተህድእ ትኽእል ሓንቲ ዛንታ ላ ኩልኩም ትፈልጥዋ ትኾኑ ኢኹም ኣብ እንስሳታት ነይሮም ሲ ሽዑስ ኩሎም ይጎዩ ነይሮም በቃ ኩሎም ዝብኢ ማንቲለ ኣንበሳ ኩሎም ይጎዩ ነይሮም ማለት ሽዑ ጎዮም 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 ድሓር ኣዶኖ ትፈልጥዋ ትኾኑ ኢኹም ገለታ እታ ታሪክ ውን ምናልባት ብከብዳእተ ያኸውን ኣይምናፅሾ ግን እቲ ቁም ነገር ወይ ከዓ እታ ትሕዝትዋ ግን እንታይ እዩ ኣንበሳ ናበይ ዳኣ ትጎይ ኣለካ ክቢልካ እንደ ኣነ ዝብኢ ክጎይ ርአ ዝብኢ ኸ እንታይ ኮይንካ እንደ ማንቲላ ክትጎይ ርአ ማንቲላ ኸ ህበይ ክትጎይ ርአ ኩሎም እቲ ሓደ እቲ ሓደ ክገብሩ እንታይ ይኸውን ኣሎ ከይፈለጡ እዮም ዝኸዱ ነይሮም ከምኡ ኢኻ እትኸውን እንድሕር ደኣ ምስቲ ዝመፀ ምስቲ ሓሳባት ናትካ ዝኾነ ጠጠው ትብለሉ ንካልኦት ከዓኒ ብኣወንታዊ ንካልኦት ከዓ ብፖዚቲቭ ዝኾነ ወይከ ብኣወንታ ጥቕሚ ዘለዎ ጥቕሚ ብዘለዎ ዓይነት መንገዲ ምንባርናኸ እስዩ ጥዑም ዝኸውን ማለት እዩ ጥቕሚ ዘለዎ ክኸውን ከሎ ሂወትና እስዩ እቲ ኣድማዒ ዝኾነ ነገር እዚ ከዓ ኣብ ልቢ ኩላህና ዘሎ ነገር እዩ ትዛርብ ዘሎ ሓድሽ ነገር ኣይተዛርብኩን ዋይ ፍጡራት እንዲና እቲ ዝፈጠረና ኣብ ውሽጥና ዝገበሮ ነገር ስለዝኾነ ሓድሽ ነገር ኣይኮንኩን ኩሉ ግዜ ትዛርብ እንታይ ደ ኣብ ውሽጥና ዘሎ ነገር እዩ ግን ምስቲ ደገ ዘሎ ዲስትራክሽን ወይ ከዓ እቲ ሓደሓደ ግዜ እቲ ከባቢካ ዘሎ ነገር ስለዝፀልወካ ነቲ ኣብ ከባቢካ ዘሎ ነገር ግድፍ ኣቢልካ ናብቲ ትኽክል ዝኾነ ቁም ነገር ዝኾነ ነገር ንኸተዝተውዕል ዝሕግዘካ መልእኽትታት ኢና እነቕርብ ዘለና ስለዚ በዚ ኣጋጣሚ እዚ ከምቲ ዓንተ ወይ ዝበልክዎ ፓስት ሰክሰስ ኣካደሚ ክላስ ክንጅምር ኢና ኣብ ወርሒ 5 ዕለት 4 ኢና ንጅምር ኣብዚ ሰዓት እዚ ምዝገባ ንገብር ኢና ዘለና ብዙሓት ሰባት ይምዝገቡ ኣለው ነቲ ቦታ ከይመልኦ ከሎ ነቶም ክትምዝገቡ ትደልዩ ከዓ ስጉም ተወሲድኩም ክትምዝገቡ ይብለኩም ማለት እዩ ምናልባት እንድሕር ዳ ብኦንላይን ክትምዝገቡ ዘይትኽእሉ ርዳኣኒዩ ኣብ ዝተፈላለየ ሃገራት ዘለኹም ቅድሚ ሕጂውን ኮሚና ንገብር ነርና እንድሕር ኣለኹም ኮይንኩም በዚ ፌስቡክ ሜሴንጀር ወይ ከዓ ብኢንስትግራም ጌርኩም ርኸቡና እሞ እቶም ናይ ክንክን ዓማዊል ወይ ከዓ ካስተመር ሰርቪስ ምሳና ዝሰርሑ እሳቶም ክምለሱኹም እዮም እቲ ትኽክል ዝኾነ መልእኽቲ ክህቡኹም እዮም ማለት እዩ መታን ከመይ ጌርኩም ከምትምዝገቡ ከፍልጥኹም እዮም ማለት እዩ so thank you so much እንደ መዓልቲ ምባሪ ሸር ዝገበርክዎ ነገር ሓደ ወይ ክልተ ነገር ፈቲኹምዎ እንተ ኮይንኩም ካልኦት ከዓ መታን ፅቡቅ ነገር ክሰምዑ ሞ ንሳቶም ውን ኢንስፓየርድ ክኾኑ ሸር ክትገብርዎ ሓተኩም እግዚኣብሔር ይባርክኩም ልዕሊ ኩሉ ከዓ ነቶም ናይ ምዕራባዊ ካለንደር ኢስተር ወይ ከዓ ፋስጋ እተብዕሉ ፅቡቅ ፋስጋ ወይ ከዓ ርሑስ ፋስጋ ይግበረልኩም ኣይኖ ናህና ናይ ዓድና ገና ኣብ ፆም እዩ ዝግበር ዘሎ ሕጂ ፋስጋ ገና ኣይተባዕለን ስለዚ እቶም ፅባሕ ኢስተር ተብዕሉ ግን ፅቡቅ ፋስጋ ግበረልኩም በይንኹም ኣይትኹኑ ብዙም ጌርኩም ምስ ካልኦት ሰባት ተራኸቡ ከምኡ ግበሩ ናይ ተቋፂርና ኢና ስድራ ቤት ከምኡ ጌርናዮ ትማሊ ከዓ ሽዱሽ ናይ ምሸት ድራር ክንገብር ኢና ኢልና ኩላህና ነናትና ድራር ሒዝና ኮፍ ኢልና እንዳዕለልና ናይ መንበልፅ ናይ መንጥዕም እንዳተበ እንዳሰሓቅና ከምኡ ክገብር ክኢልና ስለዚ ከምዚ ግበሩ ናይ ባሓቂ ደስ ዝብል ኣክቹሊ ዋላ እዚ ኩነታት ምስ ሓለፈ ከማ እዚ ልሙድ ነገር ዝኸውን እዩ ዝመስለኒ ከምኡ ኢሉና ማቲ ማለት እዩ እዚ ኩሉ ግዜ ኣብ ክልተ ሰሙን ንግበሮ ምክንያቱ ፀፀኒሕና ኢና ንረኣዩ ኣብ በበይኑ ዓዲ ስለ ዘለና እዚ ምስ ኣብ ክልተ ሰሙን ስደይ ንገብሩ ኢሉ ማለት እዩ ስለዚ የቀራርበና እዩ ዘሎ
ንኸምኡ ተጠቀሙሉ ንሰናይ ነገር ተጠቀሙሉ እቲ ነገር ክሳዕ ዝሓልፍ ማለት እዩ እግዚኣብሔር ይባርኽኩም ካልእ ግዜ ክሳዕ ዝርኢኩም ጋድ ብለስ ዮ ባይ